መርሓባ፣ ሰላም። ሄሎ። ሰላም። ሰላም፣ ከመይ ኣለኩም? ሰላም፣ ከመይ ቀኒኹም ዝኸበርኩም ተኸታተልቲ መደብ መልሲ ኣብ መስመር? ካብ ሎሚ ጀሚርና ዝኸበርኩም ተኸታተልትና ኣብ መደብ መልሲ ኣብ መስመር ሽልማት ክብ ኣቢልና ኣለና። ኣብ ዝሓለፈ መደባትና ሰለስተ ሕቶታት ዝመለሰ ሰብ 660 ናቕፋ ዝዋግኡ ካርድ ሞባይል እዩ ዝሽለም ነይሩ። እዚ ሽልማት እዚ ናብ 880 ክብ ኣቢልና ኣለና። ስለዚ ሰለስተ ሕቶታት ዝመለሰ ሰብ ናይ 880 ካርድ ሞባይል ሽልማት ክወሃብ እዩ ማለት እዩ። ቀዳመይቲ ሕቶ ዝመለሰ 110፣ ካልኣይቲ ሕቶ ዝመለሰ 220፣ ሳልሰይቲ ሕቶ ዝመለሰ ድማ 550 ዝዋግኡ ካርድ ሞባይል ሽልማት ክወስድ እዩ። ንኹላትኩም ተኸታተልትና ጽቡቕ ዕድል ንምነየልኩም። ኣብ መስመር ሰብ ኣለና። ሄሎ፣ ሄሎ፣ ሰላማት። ሄሎ። መርሓባ፣ መልሲ ኣብ መስመር። መን ክብል? ሄሎ። መን ክብል? ሰላም፣ ሄሎ። መን ክብል? ቤቲ። መን እዩ ስምካ? መልሲ መስመር። እወ፣ ስምካ ንገረና። ናትናኤል ብርሃነ። ናትናኤል ብርሃነ። ናትናኤል ካበይ ኢኻ? ካብ ገደም። ገደም። ሓራይ ናትናኤል፣ ናይ ሎሚ መደብና ከምቲ ኣቐዲመ ዝገለጽኮ እንተ ደኣ ሰሚዕኻኒ ኮይንካ፣ 880 እዩ ሽልማት፣ ወሲኽናዮ ኣለና፣ ቅሩብ ክብ ኣቢልናዮ ኣለና። ስለዚ ሰለስተ ሕቶታት ተዓዊትካ ናይ 880 ካርድ ሞባይል ክትሽለም ተስፋ እገብር። ናብ ቀዳማይ ደረጃ ሕቶታት ክንሰግር ኢና። ኣብ ቀዳማይ ደረጃ ካብ ቁጽሪ 1 ክሳብ 10 ክትመርጽ። ቁጽሪ 9። ሓራይ፣ እዚኣ ምርጫ እንድያ፣ ሓንቲ ዕድል እያ ዘላትካ። ተጠንቂቕካ መልስ፣ ክቕርበልካ እየ። ሓደ ካብ ገዳማት ሃገርና እዩ። ኣብ ዞባ ዓንሰባ፣ ንኡስ ዞባ ዒላ በርዒድ ከኣ ይርከብ። ሀ ገዳም ቅዱስ ዮሃንስ ቴድረር፣ ለ ገዳም ደብረ ቢዘን፣ ሐ ገዳም ደብረ ሲና፣ መ መልሲ የለን። ናትናኤል? ሰማዕካ ኣለኹ ቤት። መልስኻ በል። ኣረ ክንውከሶም ዶ? ኣረ ግዜ ይትውሰድ። ተፈሊጥኩም ኣሎ? ቤት ሕቶ ትደግመለይ ዶ? ሓደ ካብ ገዳማት ሃገርና እዩ። ኣብ ዞባ ዓንሰባ ንኡስ ዞባ ዒላ በርዒድ ከኣ ይርከብ። ሀ ገዳም ቅዱስ ዮሃንስ ቴድረር፣ ለ ገዳም ደብረ ቢዘን፣ ሐ ገዳም ደብረ ሲና፣ መ መልሲ የለን። ገዳም ደብረ ሲና። ቅኑዕ መልሲ ናትናኤል። 110 ተዓዊትካ ኣለኻ፣ ናይ 110 ካርድ። ጽቡቕ ናትናኤል፣ ናብ ካልኣይ ደረጃ ንስገር። ንስገር ወይስ ኣኸለካ? ቁጽሪ 9። ኣብ ካልኣይ ደረጃ ሰጊርና። ሓራይ። 9። ሓራይ። ከም ብበልካ እታ ትዛወር ዲኻ? ካብቲ ዘለኻዮ ከባቢ ናብ ኤርትራ፣ ናብ ካልእ ቦታታት ትዛወር ዲኻ? ኦ፣ ደሓን እየ። ደሓን ኢኻ። ናበያ ናበያ በጺሕካ ኣለኻ? ናትናኤል? ባጽዕ ገለ። ገደም ዲኻ ናቕፋ። ዘለኻ? ካብ ዞባ ሰሜናዊ ቀይሕ ባሕሪ ወጻኻን? እወ። ኣይወጻኻን። ሓራይ በል፣ ናብ ዞባ ደቡብ ክንወስደካ ኢና እዚኣ በል። ከም ብበልካ እታ ሕቶ። ኣብ ሃገርና ዝበዝሓ ከተማታት ዘለዋ ዞባ፣ ዞባ ደቡብ እያ። ክንደይ ከተማታት ኣለዋኣ? ስመየን። ናትናኤል፣ ሰሚዕኻኒ? እዋ። ኣብ ዞባ ደቡብ ዘለዋ ከተማታት ጥቕስ ጥቕስ ኣበለን፣ እተን ቁጽሪ ክመጻልካ ኢና ኣጆኻ። ክንደይ ክንጠቅስ ማለት እዩ? ሳንድያታ ሕቶ። ጀምር እሞ ፈትን። ሰንዓፈ። ሰንዓፈ፣ ቀጽል። ዓዲ ቀይሕ። ክልተ። ደቀ ምሓረ። ሰለስተ። ድባርባ። ኣርባዕተ። መንደፈራ። ሓሙሽተ። ዓዲ ኳላ። ሽዱሽተ። ዓዲ ቀይሕ። ሸውዓተ። ጾሮና። ሓውሲ ከተማ እያ ጾሮና። ማይ ድማ። ማይ ድማ። በቃ ኣዲኻ ሸሞንተ። ቁኑዕ መልሲ ናትናኤል። ዝተዛወረ ሰብ ድዩ ዘሎ ብጥቓኻ ወይስ ባዕልኻ ኢኻ ትፈልጠን ኢኻ ብንባብ ብኻልእ? ኣለዉ እምበር ጀማዓ ኣለዉ እዚ። ተኣኪብኩም ኢኹም ዘለኹም። እሞ 880 ክትገጥማ ዲኻ ሳልሰይቲ ደረጃ ወይስ ንኺድ፣ ንኺድ። ተሓባበረና ኻ ሽወ። ብዙሓት ኢና ዘለና ኣብዚ። ሕጂ 330 ኮይኑልካ ኣሎ። እንተ ደኣ እታ ትቐጽል ሕቶ ተዓዊትካ 550 ክውሰኸካ እዩ። ናይ 880 ካርድ ሞባይል ሽልማት ክወሃበካ እዩ። እንተ ደኣ ትቕጽል ሕቶ ዘይመለስካያ ግን እዛ ናይ 220 ክትከስራ ኢኻ። ናይ 110 ግን ትወሃበካ እያ ማለት እዩ። ኣራዳዲና? ንቐጽል፣ ንቐጽል ደሓን። ቁጽሪ ምረጽ በል። ቁጽሪ 9። ሓራይ፣ ነዛ ሕቶ እዚኣ እንተ ደኣ ተዓዊትካላ፣ ናይ 880 ካርድ ክትዕወት ኢኻ። ከም ብበልካ እታ ሕቶ። ሓራይ። ብመሬት ምስ ክልተ ሃገራት ዝዳወባ ዞባታት ኤርትራ ሰለስተ እየን። ምስ መነመን ይዳወባ? ኣየኖት እየን እተን ዞባታት? ነፍሲ ወከፍ ሰለስተ ዞባታት ናይ ኤርትራ መምስ ክልተ ሃገራት ይዳወባ እየን። ስለዚ ኣየኖት እየን እተን ዞባታት? ምስ መን እየን ከ ዝዳወባ? ብመሬት። ሰለስተ ዞባታት ብመሬት። እዎ። ሓራይ። ጋሽ ባርካ ምስ ሱዳን። ምስ ሱዳን። ምስ መን ከ ካልአይቲ? መምስ ክልተ ሃገራት እየን ዝዳወባ። ዞባ ደቡብ ምስ ኢትዮጵያ። እታ ሕቶ ተረዲኣትካ ድያ ናትናኤል? ጽን ኢልካ ስምዓኒ ቅድም። ኣሃ፣ ምስ ክልተ ሃገራት እየን ድገመለይ ባፔቲ፣ ሓራይ። እወ፣ ብመሬት ምስ ክልተ ሃገራት ዝዳወባ። ስምዑ ሕጂ። ዞባታት ኤርትራ ሰለስተ እየን። እተን ሰለስተ ዞባታት ሲ መምስ ክልተ ሃገራት ይዳወባ እየን። ነዚአን ዘርዝረን እያ እታ ሕቶ። ንኺድ ናትናኤል። ሓራይ። ቤቲ፣ ሰማዕ ኣለኻ? እወ፣ ቀጽል። ደቡባዊ ቀይሕ ባሕሪ ምስ ጅቡቲ፣ ምስ ኢትዮጵያ። ሓራይ። ጋሽ ባርካ ምስ ሱዳን፣ ምስ ኢትዮጵያ። ሓራይ። ሓንቲ ተሪፋትካ፣ ኣጆኻ። ሳልሰይቲ። ሳልሰይቲ ኣላ። ብመሬት፣ እወ። ሳልሰይቲ ኣላ እታ ቤቲ? እወ። መን? ብመሬት? ቤቲ እዛ ሳልሰይቲ ደኣ ተሪራ። ደሓን እተን ዝበዝሓ ስለ ዝመለስካየን ከም ዝመለስካያ ክንሓስባ ኢና፣ ተኻልእኻ ስለ ዝመለስካዮ፣ ቀዳማይ ከዓ ደዋሊ ስለ ዝኾንካ። ቴንክ ዩ፣ ቴንክ ዩ። ሓራይ ናትናኤል፣ ኣዚና ነመስግነካ። ናይ ቀዳማይ ደዋሊኻ፣ 880 ተዓዊትካ ኣለኻ። ሽልማትና ክብ መሰበልናዮ ቀዳማይ ዝተዓወትካ ሰብ ኢኻ። የቐኒየልና። ናብ ካልእ ደዋሊ ክንሰግር ኢና። ሄሎ። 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 ሰላማት። ኣብ መስመር ዘለኻ። ሄሎ። ሰላማት። ኣብ መስመር የለን መስለኒ። ናብ ካልእ ሰብ ክንሰግር ኣይሰምዓና ሄሎ። ኣሎ። ሄሎ፣ ኣለኻ ዶ? ኣለኹ። ሓራይ፣ ስምካ ክትነግረና? ኣማኑኤል። ኣማኑኤል መን? ኣማኑኤል ክብረኣብ። ኣማኑኤል ካበይ ኢኻ? ካብ ዓዲ ቀ። ዓዲ ቀ። ሓራይ ኣማኑኤል፣ ቁፅሪ 9 ተሓቲታ ኣብ ቀዳማይ ደረጃ። ቁፅሪ ምረፅ። ኣማኑኤል ክብረኣብ። ቁፅሪ ክንደይ? ዓዲ ቀ። ቁፅሪ ክንደይ? ቁፅሪ ምረፅ። ቁፅሪ ክንደይ ኣለዋ? ቁፅሪ 9 ተሓቲታ እያ። ቁፅሪ 10 ተሓቲታ እያ፣ ካብ 1 ክሳብ 9። ቁፅሪ 2። ቁፅሪ 2። ምስ ታሪክ ምትእስሳር ኣለዋ ከም ብበልካይ። ኣራይ። ኣብ ኣርባዓታት ካብ ዝነበራ ፖለቲካዊ ሰልፍታት ኤርትራ ሰለስተ ስመ። ኣብ ኣርባዓታት ካብ ዝነበራ ፖለቲካዊ ሰልፍታት? እወ። ኣራሪጣ ሰልፍ። እስላሚያ። ሓደ። ኤርትራ ንኤርትራውያን። ክልተ፣ ንፉዕ። ማሕበር ሕብረት። ቁኑዕ መልሲ። ኣማኑኤል፣ ቁኑዕ መልሲ። ኣራይ። ኣራቢጣ ኣራይ። ኣልእስላሚያ፣ ማሕበር ኤርትራ ንኤርትራውያን፣ ሊበራላዊ ሰልፊ ኤርትራ ማለት እዩ። ማሕበር ሕብረት ምስ ኢትዮጵያ፣ ማሕበር ሻራ ኢጣልያ፣ ናጻ ማሕበር ሕብረት፣ ሃገራዊ እስላማዊ ሰልፊ፣ ማሕበር ኢታሎ ኤሪትሪዮ፣ ዝብላ እየን። ናብ ካልኣይ ደረጃ ንኺድ ወይስ? ንኺድ። ኣራይ፣ ኣብ ካልኣይ ደረጃ ቁፅሪ ምረጥ። ካብ 1 ክሳብ ኣራይ፣ 9። ቁፅሪ ክንደይ ኣለዋ? ካብ 1 ክሳብ 9። ካብ 1 ክሳብ 9 ኣሎ? እወ። ሰለስተ። ሰለስተ። ኣራይ፣ ጽቡቅ ዕድል ምነየልካ። ኣራይ። ከም ብበልካየ። ኣራይ። ሉዓላዊት ሃገር ክነሳ ኣብ ውሽጢ ካልእ ሉዓላዊት ሃገር እትርከብ ኣፍሪቃዊት ሃገር መን እያ? ኣራይ። ንፅርቲ ድያ ትሓቶ? እዋ። ኣራይ። ለሴቶ። ለሴቶ። ቁኑዕ መልሲ። ኣማኑኤል፣ 330 ኮይኑልካ ኣሎ። ኣራይ። ንኺድ ዶ ናብ 880? እዋ፣ ንኺድ፣ ንኺድ፣ ንኺድ። ንኺድ፣ ቁፅሪ ምረጥ። ኣራይ፣ ቁፅሪ 1። ቁፅሪ 1። ኣራይ። ዜና ትከታተል ዲኻ? እዋ፣ ደሓን እየ። ጽቡቅ ዜና ትከታተል ተኾይንካ ክትምልሳ ኢኻ። እዚኣ ከም ብበልካ እየ። ኣራይ። ኣብ 2017 ዓመተ ምህረት ኣብ ኣሰራርሑ ኣድልዎ ኣለዎ ብምባል ካብ ኣህጉራዊ ቤት ፍርዲ ገበነኛታት ካብ ኢንተርናሽናል ክሪሚናል ኮርት ዝወፀት ወይ ኣባልነታ ዝሰሓበት ኣፍሪቃዊት ሃገር መን እያ? ትፈልጦ ዲኻ እዚ ICC ዝበሃል? እ? ምረጥ በና። ምረጥ የብላን። ኣራይ፣ ንሓትት። ፈሊጥካ ኣለኻ ICC? ወታ ICC ዳ፣ እቲ ኢንተርናሽናል ኮርት። እዋ። ኣድልዎ ኣሎ፣ ናብ ኣፍሪቃውያን እዩ ዘድህብ፣ ዝብል ክሲ ኢላስ ካብ ኣፍሪቃ ዝወፅእ ማለት እዩ? ካብ ኣፍሪቃ ነታ ሃገር? እዋ፣ ኣፍሪቃዊት እያ። ሓግዘና ቁሩብ ምረፅ በለና። የብላን፣ እዚኣስ ምስናይ ይቕሬታ። ጴጥሮስ። ምረፅ እዚኣ በለና። የብላን፣ የብላን። ኮንጎ ስኩል። ሴኔጋል፣ ሴኔጋል። ሴኔጋል። ኣይኮነትን። ሓንቲ ዕድል ክበካ እየ። ሴኔጋል ኣይኮነትን። ሪፓብሊክ ኮንጎ። ኣይኮነትን። ኣማኑኤል፣ ስለዚ እታ 220 ናይ ክትህሉን እያ፣ ምስናይ ይቕሬቱ 110 ተዓዊትካ ኣለኻ። ብሩኽ መዓልቲ፣ የቐንየልና። ተሳትፎኻ ኣይፈለየና፣ ነመስግነካ። ኣብ ካልእ ደዋሊ ክንሰግር ኢና። ሄሎ፣ ሄሎ፣ ሄሎ። ሄሎ። መርሓባ፣ መልሲ ኣብ መስመር። መን ክብል? ሄሎ። መን ክብል? ስምካ ክትነግረና ትኽእል? ሄሎ። ሰምዓካ ኣለኹ፣ ኣይሰምዓና ኣለኻ? ሄሎ። ሰምዓካ ኣለኹ፣ ስምካ ንገረና። ሚኬለ። ሚኬል፣ ሚኬል መን? ሚኬል ተስፋይ። ካበይ ኢኻ ሚኬል? ካብ ጎዳይ። ሕራይ ሚኬል፣ ኣብ ቀዳማይ ደረጃ ቁፅሪ 10 ተሓቲታ እያ። ቁፅሪ 3። ቁፅሪ 3። ሕራይ፣ ፅቡቕ ዕድል ምነየልካ። ተስፋ ገብር ትዕወት። ከንብበልካ እየ። ምርጫ ስለ ዝኾነት ሓንቲ ዕድል እያ ዘላትካ። ምራኻ ዝሞታ ላም ጸባ ምእንቲ ክትሕለብን ንኽትተዓሻሾን ብቆርበት ምራኽ ዝዳሎ ምስሊ ብቋንቋ ትግርኛ እንታይ ይበሃል? ሀ ማርሞ፣ ለ ዓልቀ፣ ሐ ዓርም፣ መ ቆርበት። ክትድገመለይ? ምራኻ ዝሞታ ላም ጸባ ምእንቲ ክትሕለብን ክትተዓሻሾን ብቆርበት ምራኽ ዝዳሎ ምስሊ ብቋንቋ ትግርኛ እንታይ ይበሃል? ሀ ማርሞ፣ ለ ዓልቀ፣ ሐ ዓርም፣ መ ቆርበት። ሓግዘና ንእሽተይ ይጽንሕ። ማርሞ ሕራይ ኣጉዲልና ኣለና። ዓልቀ፣ ዓረም፣ ቆርበት። ቆርበት። ቆርበት ዶ ትኸውን? ኣይኮነትን። ዓረም እዩ ዝበሃል። እዋይ። ሕራይ ሚካኤል፣ ካልእ ግዜ ክትዕወት ተስፋ ንገብር። የቐንየልና። ናብ ካልእ ደዋሊ ክንሰግር ኢና። ሄሎ። ሄሎ፣ ጳውሎስ። መርሓባ፣ መልሲ ኣብ መስመር። መን ክብል? ቢንያም ተስፋይ። ቢንያም ተስፋይ? ካበይ ኢኻ ቢንያም? ካብ ሃይኮታ። ሃይኮታ። ሕራይ ቢንያም፣ ሕቶ ካብ ቀዳማይ ደረጃ ቁፅሪ ምረፅ። ቁፅሪ 5 ኣላ ድያ? ቁፅሪ 5 ኣላ። ሕራይ። ሕራይ፣ ቁፅሪ 5 ክንከይድ ኢና። ከንብበልካ የብል። ዜና ትከታተል እንተኾይንካ ክትምልሳ ኢኻ ኢለ ተስፋ ገብር። ኣብዚ እዋን እዚ ኣንጻር ድሕሪ መግዛእታዊ ጽልዋ ሃገር ፈረንሳ ደው ዝበላን ሓቢረን ካብ ኢኮዋስ ዝወፃን ሰለስተ ሃገራት ምዕራብ ኣፍሪቃ መነ መን እየን? እስከ ድገመለይ እስከ ምረጠላ ብለን። የብላ እንዲ ሓንሳብ ክደግመልካ እየ፣ ጽን ኢልካ ስማዕ። ኣብዚ እዋን እዚ ኣንጻር ድሕረ መግዛእታዊ ጽልዋ ሃገር ፈረንሳ ደው ዝበላን ሓቢረን ካብ ኢኮዋስ ዝወፃን ሰለስተ ሃገራት ምዕራብ ኣፍሪቃ መነ መን እየን? ኒጀር። ኒጀር ሓደ። ኒጀር፣ ሶማልያ። ኒጀር፣ ማሊ፣ ቡርኪና ፋሶ። ምዕራብ ኣፍሪቃ እናበልና ካብ ሶማል ሰጊርካ ነይርካ። ሶማል ኣበይ ድያ ትርከብ? ናይ ታዋ። ናይ ታዋኺ። ቁኑዕ መልሲ ማሊ፣ ቡርኪና ፋሶ፣ ኒጀር። ኒጀር። ራይ። ቢንያም ንቐጽል? ንቐጽል፣ ቁፅሪ 5። ቁፅሪ 5 እንደገና። ኣራይ፣ ከም ብበልካ ተሓይሽ መስለኒ እዚኣ። ውላድ ኣድጊ ብትግርኛ ዒሉ ትበሃል። ውላድ ገመልከ? ውላድ ገመል? ኣይኮታ እንዲኻ ደላ ግማል ኣሎ ሓቂ። ጠዋል፣ ጠዋል። እ? ጠዋል። እስኪ ድገማ። ድገመለይ እታ መጀመርታ ዝበልካያ። ጠዋል። እስኪ በብፊደለን ንገረኒ፣ በብፊደለን። ዕዋል፣ ዕዋል። ዕዋል። ዕዋል ኣይኮነን። ዕዋል፣ ኣይ። ዕዋል፣ ዕዋል። ዕዋል ኣይኮነን። ኣይ ቲንክ፣ ሕዋል፣ ሕዋል፣ ሕዋል። ሕዋል። ሕዋር። ሓራይ፣ ተዓዊትካ ኣለኻ፣ 220። ቁኑዕ መልሲ። እሺ። ስለዚ 330 ኮይኑልካ ኣሎ። ናብ ሳልሳይ ደረጃ ንኺድ? ንኺድ፣ ቁፅሪ 5 ሳልሳይ ደረጃ። ሕጂ እንተ ደኣ ተዓዊትካ ክንደይ ይኾነልካ እዩ? 660። ኖ፣ ኖ፣ 880 ጌርናዮ እንዲና፣ ወሲኽናሉ ኣለና። ወሲኺ። ኣይሰማዕኻ እንዲኻ፣ እዚ ኩሉ ክዛረብ ጸኒሐ። ዋ፣ ኣይፈለጥኩን ነይረ። በቃ በል፣ እንተ ደኣ ሕጂ ተዓዊትካ፣ ናይ 550 ካርድ ኢኻ ክሽለም፣ ብድምር 880 ክኾነልካ እዩ ማለት እዩ። እንተ ደኣ ዘይተዓወትካዮ ግን፣ እታ 220 የላን፣ 110 ኢኻ ትዕወት። ስለዚ ኣጆኻ ተጠንቂቕካ መልስ። ቁፅሪ 5 ኢልካ እናሓቀ? ኣረ። ምርጫ እያ። ሓንቲ ዕድል እያ ዘላትካ። ኣረ። ኣብ ቆሓይቶ ዝርከብ ጥንታዊ ዲጋ እንታይ ተባሂሉ ይጽዋዕ? ሀ፣ ኢጊላ፣ ለ፣ ካሪቦሳ፣ ሐ፣ ሳፊራ። ተጠንቂቕካ መልስ፣ ሓንቲ እያ ትዕድል። እሺ፣ ሓደ ቁሩብ ክንዛረብ። ኣራይ ተዘራረብ። 30 ካልኢት ኣለካ። ኣረ። ኣራይ። ሓንቲ ሕቶ፣ ሕቶ እስከ ድገመለይ፣ ጳውሎስ። እንታይ ክደግመልካ? ሕቶ፣ ሕቶ። ኣብ ቆሓይቶ ዝርከብ ጥንታዊ ዲጋ እንታይ ተባሂሉ ይጽዋዕ? ሀ፣ ኢጊላ፣ ለ፣ ካሪቦሳ፣ ሐ፣ ሳፊራ። ኣረ። 20 ካልኢት ተሪፉካ ኣሎ። ኣረ፣ ኣረ። ባዕልኻ ትምልስ እያ እንተ ደኣ ደይ ወዳእኻ። እዋን፣ ሓንሳብ ይሓስብ ኣለኹ፣ ክነግር እዩ። ክንደይ ኢለ? 10 ካልኢት ተሪፋ። ቀልጥፋታ ወዲ። ኢጊላ። እ? ኢጊላ። ኢጊላ ኢጊላ፣ ኣይኮነትን። ኢጊላ፣ ኢጊላ። ኣይኮነትን። ኢጊላ። ኣይኮነትን። ሳፊራ፣ ኢጊላ። ሳፊራ እያ ብጻይ ቢንያም። ሀ፣ ጳውሎስ፣ ሀ። እዋ፣ ኣይኮነትን። ሐ እያ እታ መልሲ። ሳፊራ። ቢንያም ሰሚዕኻኒ? 110 ግን ተዓዊትካ ኣለኻ። ንኣፍልጦ ትኾነካ እዚኣ ንመጻኢ ማለት እዩ። Thank you, thank you. የቐንየልና ስለ ተሳትፎኻ፣ ተሳትፎኻ ይፈለየና። ቢንያም ተስፋይ ካብ ሃይኮታ 110 ተዓዊትካ ኣለኻ። ናብ ካልእ ደዋሊ ክንሰግር ኢና። ሄሎ። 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 መርሓባ፣ መልሲ ኣብ መስመር። መን ክብል? ሄሎ፣ ሄሎ፣ ሰማዕካ ኣለኹ። መን ክብል ስምካ? ስምካ ክትነግረና ዶ? ስምካ ንገረና። ዮናስ ተስፋ ሚካኤል። ዮናስ ተስፋ ሚካኤል። ካበይ ኢኻ ዮናስ? ካበይ ኢኻ? ዮናስ ተስፋ ሚካኤል። ካበይ ኢኻ? ካብ ቀርጸት፣ ቀርጸት። ቀርጸት። ስማዕ ኣሎ? እወ፣ ሰማዕካ ኣለኹ። ቁጽሪ ምረጽ ኣብ ቀዳማይ ደረጃ። ካብ ቀርጸት። ቀርጸት። ንኡስ ዞባ ሓልሓል። እወ፣ ንኡስ ዞባ ሓልሓል። ሓራይ። ቁጽሪ ምረጽ። ቁጽሪ 7። ቁጽሪ 7። ስማዕ ኣሎ? እወ። ምርጫ እንድያ እዚኣ። ሓንቲ ዕድል እያ ዘላትካ፣ ተጠንቂቕካ መልስ። ሓራይ? ሓራይ፣ ሓራይ። ኣብ ኤርትራ ኣስታት 1 ሚልዮን ዓመት ዝገበረ ኣሰር ህይወት ሽክና ወዲ ሰብ ዝተረኽበሉ ቦታ፣ ሀ፣ ቡያ፣ ለ፣ ኢንገል፣ ሐ፣ ኢራፋይለ፣ መ፣ ኣዱሊስ። ቡያ፣ ኢንገል ዒላ፣ ኢራፋይለ፣ ኣዱሊስ። ሀ፣ ቡያ። ቆንዕ መልሲ። እዚኣስ ኣጉድለለይ ገለ ከይትብል ተሰኪፈ ጸኒሐ። ነዚኣስ ብዙሕ ግዜ ተደጋገመት እያ። ኩላና ክንፈልጦ እውን ዘለና። ኣራይ ዮናስ፣ ሕጂ ናባይ ተመለስ። ወዲኻ ዶ ታኻይት? ኣራይ። ኣብ ካልኣይ ደረጃ ንኺድ። ካሊብ 7። ብኣፍ ኪድ። ኣራይ። 7። ኣራይ፣ ከም ብበልካ እየ። ባይቶ ጸጥታ ውድብ ሕቡራት ሃገራት ክንደይ ኣባል ሃገራት ኣለዎ? ቀወምትን ዘይቀወምትን? ቁጽሪ ኢኻ ትነግረኒ። ክልተ ዕድል እያ ዘላትካ፣ ተጠንቂኻ መልስ። ሰሚዕኻኒ ዮናስ? ሄሎ? ዋ፣ እስከ ንእሽተይ ሓግዘና፣ ተሓቶት ኣይተረዳእትን። ባይቶ ጸጥታ ዝበሃል ትፈልጦ ዲኻ? ሰሚዕኻ ትፈልጥ ዲኻ? ኣቤት፣ ኣቤት። ባይቶ ጸጥታ ዝበሃል ሰሚዕኻ ዶ ትፈልጥ ኣብ ሕቡራት ሃገራት? እስከ እሞ ክንመያየጠላ ዶ? ሓራይ፣ ሓንቲ ደቂቕ ኣላትኩም፣ እታ ኣብ ግዜኹም ተጠቐሙላ። ሓራይ፣ ሓራይ። ቁጽሪ ጥራሕ ተነጊርካኒ እኹል እዩ። እታ ሕቶ ናይ ቁጽሪ እያ። ክንደይ እያ ትብል ዘላ? ጥራይ ክንደይ ቀወምቲ ኣለዋ፣ ክንደይ ዘይቀወምቲ ኢኻ ክትነግረኒ ዘለካ። 193? ኣይኮነትን። ባይቶ ጸጥታ እያ ትብል ዘላ ዓርከይ። ቁሩብ ገምጋም ክንደይ ይበጽሓ ወላ ክንግምት? እዚኣ ፈጺመ ኣይነግረካን እየ። እዚኣ ክነግረካ ኣይክእልን እየ። ይቕሬታ። እሞ ወላ ቹዝ ገለ ቁሩብ ቹዝ። የብላን። ምርጫ ወላ። የብላን፣ የብላን። ፈሊጥካ ኣለኻ ዲኻ ባይቶ ጸጥታ? ንምዃን ሰሚዕኻ ትፈልጥ ዶ ባይቶ ጸጥታ ዝበሃል ናይ ውድብ ሕቡራት ሃገራት ኣካል? ዮናስ? ዮናስ? ሕቶ ቁሩብ ኣብርሃ ኣብለለይ። ቁሩብ በቃ ሕቶ ኣብርሃ፣ ግዜ፣ እቲ ግዜ ኣይፈልጥ ኣኺሉኒ። ቋል ናይ መወዳእታ እታ ሕቶ ክደግመልካ እየ ሕጂ። ተመሊስካያ ጽቡቕ። የላ፣ ፈጺምካ፣ ወጺኻ ኣለኻ ካብቲ መስመር። ባይቶ ጸጥታ ውድብ ሕቡራት ሃገራት ክንደይ ኣባል ሃገራት ኣለውኦ? ቀወምትን ዘይቀወምትን እያ ትብል። ስለዚ 20 ካልኢት ክንበካ ኢና ሕጂ። ካብታ 20 ካልኢት ተዳ መሊስካያ ጽቡቕ፣ ተደይኮነ ግን፣ ክንግደድ ኢና ክነውጸካ ካብ መስመር። 20 ካልኢት ጀሚራ ኣላ ዮናስ። ዮናስ፣ 10 ካልኢት ተሪፉካ ኣሎ። ሕራይ። ሕራይ፣ እቶም ቀወምቲ ሓሙሽተ። ዘይቀወምቲ ኸ? ቀወምቲ ሓሙሽተ። ዘይቀወምቲ? ዘይቀወምቲ ኸ 15። ኣይኮነትን። ቀወምቲ ሓሙሽተ፣ ዘይቀወምቲ 10 እየን። ብምልኣት ኣይመለስካያን ዮናስ፣ ምስናይ ቅሬቱ፣ እታ ሽልማት ኣይክንህበካን ኢና። እዚኣ ቅልጥፍ ኢልካ ክትምልሳ ንስቲ ሓግዘና ቁሩብ ኬቲ፣ ዋ፣ ፔተር። እዚኣሲ ኣዚኻ እንዲኻ ከይድካ፣ ዋ፣ እዚኣስ ፌር ኣይኮነትን። በማርያም፣ በማርያም። ዋ። በማርያም። ካልእ ግዜ፣ ካልእ ግዜ። እዚኣ ቀሪብና ነርና እኮ። ኣይተዓወትኩምላን እዚኣ። ካልእ ግዜ ትዕወት ተስፋ ንገብር፣ የቐንየልና። ሓሙሽተ ቀወምቲ ኣለዋ፣ 10 ኸኣ ዘይቀወምቲ ኣባል ሃገራት እየን ዘለዋ። እተን ቀወምቲ ቻይና፣ ሩስያ፣ ኣሜሪካ፣ ብሪጣንያን ፈረንሳን እየን። ዮናስ፣ ምስ ብጾትካ ካልእ ግዜ ክትዕወቱ ተስፋ ንገብር። ናብ ካልእ ደዋሊ ክንሰግር ኢና። ሄሎ። ሄሎ፣ ሄሎ። መርሓባ፣ መልሲ ኣብ መስመር። ኦ፣ ፊልሞን። ፊልሞን? ኦ። ፊልሞን መን? ፊልሞን ኣብርሃም። ካበይ ኢኻ ፊልሞን? ካብ ተሰነይ። ኣራይ ፊልሞን፣ ተስፋ ገብር እስኻ ትዕወት። እዚአን 880 ዝቐረብናዮ ካርድ፣ ናትናኤል ብርሃነ ጥራይ እዩ ካብ ገደም ተዓዊትላ ሎማዓንቲ። ኦ። ሽልማትና ክብ ከም ደበልና ፈሊጥካ ኣለኻ ዲኻ? ኦ፣ ሪኤ ኣለኹ እንደ። ትሪኦ ኣለኻ? ኦ። ኣራይ፣ ስለዚ ሰለስቲአን እንተ ደኣ ተዓዊትካለን፣ 880 ክትሽለም ኢኻ። ናብ ቀዳማይ ደረጃ ቁጽሪ ምረጽ። ካብ ክንደይ ማለት እዩ? ካብ ቁጽሪ ሓደ ክንደይ? ጀሚርካ። ካብ ሓደ ክንደይ ኣሎ? ክሳብ 10 ቁጽሪ ምረጽ። ቁጽሪ 8? 8? ኦ። ምርጫ እንድያ እዚኣ? ሓንቲ ዕድል እያ ዘላትካ ማለት እዩ። ከም ብበልካ እየ። ካብዞም ዝስዕቡ መበቆል ህዝቢ ኤርትራን መሰረት ስልጣኔኣን ዘይኮኑ ሕብረተሰባት ፈሊኻ ኣውፅእ። ዘይኮኑ እያ ትብል ዘላ። ሓራይ? ሴማውያን፣ ኣቦርጂናውያን፣ ኩሻውያን፣ ኒላውያን። ሰማያውያን፣ ኩሻውያን፣ ኣቦርጂናውያን። ኣቦርጂናውያን ቁኑዕ መልሲ። ኣበዮም እዚኦም? እዚኦም ይፈልጦም እየ። እቲኦም ሰለስተ ግን ይፈልጦም እየ። ሰማያውያን፣ ኩሻውያን፣ ኒላውያን ናይ ኤርትራ መበቆል። እቲኣ እታ ደይትፈልጣ ኣውፂኻ እያ? እዎ። ሰሚዕኻ እዮም ትፈልጥ ኣቦርጂኒስትስ? ላ፣ ላ፣ ላ። እሞ ንኣፍልጦኻ ዶ ክነግረካ? ኣረ፣ ሓደ ሰብ ግን በዚ ላቲን ኣሜሪካ እዮም ገለ ብሎማ። ብኣውስትራልያ እዮም፣ ላቲን ኣሜሪካ ኣይኮነን። ኣቦርጂናውያን ኣብ ኣውስትራልያ እዮም። እቶም ደቀባት ዝበሃሉ ማለት እዮም ኣቦርጂኒስትስ። ሓራይ ፊልሞን፣ 110 ተዓዊትካ ኣለኻ። ንስገር ናብ ካልኣይ ደረጃ። ሓራይ ንስገር። ሓራይ ቁፅሪ ምረፅ። ክንደይ ኣላ? ካብ 1 እስካብ 10 ምረፅ። ካብ 1 እስካብ 10። ሸውዓተ ኣላ? ሸውዓተ። የላን ሸውዓተ። ኣብ ስክሪን ክንሪአን እስኪ እዚአን፣ እተን ሕቶታት ዘለዋን ዘየለዋን። ኣርባዕተ የላን፣ ሰለስተ የላን፣ ሓሙሽተ የላን፣ ሸውዓተ የላን፣ 10 የላን። ሽዱሽተ ላኪ ናምበር እያ ትበሃል። እዋ፣ ካብ መዓስ ዳ? ሸውዓተ ዳ፣ ሸውዓተ ማለት። ሸውዓተ እያ ላኪ ናምበር። ሽዱሽተ ግን መሪፅካ ኣለኻ ሕጂ? ሽዱሽተ መሪፀ ኣለኹ። ኣራይ፣ ምርጫ እያ ደላትካ እዚኣ እውን። ተሰነይ ስለ ዘለኻ ምሳኻ ምትእሳር ኣለዋ እዚኣ፣ ምስ ጋሽ ባርካ ምትእሳር ኣለዋ። ተስፋ ግብር ትዕወተላ ከም ብበልካ እያ። ኣብ ዞባ ጋሽ ባርካ ዝርከብ ዓቢ ሩባ ሓሸንኪት ኣበይናይ ንኡስ ዞባ ይርከብ? ሀ ድገ፣ ለ ኣቑርደት፣ ሐ ሃይኮታ፣ መ ንጎሊጅ። ሃይኮታ። ሃይኮታ፣ ቅኑዕ መልሲ። ኣብ ጥቓኻ እዩ ዘሎ። ነይረ ሃይኮታ ከማን ከይትገረም፣ ሓሸንኪት ጽቡቅ ገይረ። ተቐሚጥካሉ ነይርካ? እወ። ጽቡቅ። ሰራሕተኛ መንግስቲ እንደ ተንቀሳቐሰ። ጽቡቅ ፊልሞን። እሞ 330 ተዓዊትካ ኣላ፣ እንታይ ይመስለካ? ንቐጽል ኣለና። ንቐጽል፣ ኣጆኻ። ቁጽሪ ምረጽ። ኣረ፣ ኣርእየኒ በል እስከ ክንደይ ኣላ? ኣብቲ ስክሪን ከነርእየካ ዶ? ኣብዚስ ዳርጋ ኩሉ ኣሎ። ኣብ ሳልሳይ ደረጃ ዝበጽሑ የብልናን። ምረጽ። ኣይመጣንን ኣሎ። ቁረጽ ፊልሞን። ቁጥሪ፣ ክንደይ ኣለዋ ቁጥሪ? ሓደ የላን፣ ሓሙሽተ የላን፣ ትሽዓተ የላን። ሸውዓተ ላኪ ናምበርካ ኣላ። ኣረ፣ ንቐጽል ሸውዓተ። ሸውዓተ፣ ኣረ። ሓራይ በል ከም ብበልካ እዛ ሕቶ። ኣብ ከባቢ ምጽዋዕ ዝተረኽበ ኣሰር ህይወት ናይ ዓሌታት ሓርማዝ መን ተባሂሉ ይጽዋዕ? ከባቢ ክንደይ ዓመት ከ ገይሩ? እዋ። ክንደይ ዕድል ኣለኒ? ድላይካ ደሓን ግዜ ኣለካ። ክንደይ ክበካ? ክንደይ ዕድል? ንሓትት ኣለና። እንታይ ኢኻ ትሰርሕ? ሞያኻ እንታይ እዩ? ሞያኻ እንታይ እዩ? እንታይ ኢልካኒ? ሞያኻስ እንታይ እዩ? ሞያይ ናይ ሕሳብ። ሕሳብ እዩ፣ ሕሳብ። ናይ ሕሳብ ክኢላ ኢኻ። ናይ መውል ማለት እዩ። መውል፣ ሓራይ። ብዙሕ ሰብ ዶ ልቃሕ ኣሎ ካብ መውል? ብዙሕ ሰብ ዶ ይልቃሕ ኣሎ? ብፍላይ ሰራሕተኛ መንግስቲ ስታብ በዚሖም ኣሎ። ጽቡቕ። ዓዳሚ ማለት እቲ። እወ። ሓራይ፣ ቀጽል በል ፊልሞን። ከባቢ ምጽዋዕ ዝርከብ። ስለዚ ሓደ ደቂቕ ክንበካ ኢና ሕጂ፣ ፊልሞን፣ ግዜ ንወስድ ስለ ዘለና ሓንቲ ደቂቕ ክንበካ ኢና። ኣብ ውሽጢ ሓደ ደቂቕ ክትምልስ ኣለካ። ሽምንተ ዝተረኽበ ክንደይ ዓመት እዩ? ኖ፣ ኖ፣ ዝተረኽበ ደይኮነ፣ ዝተረኽበሉ ደይኮነስ፣ እቲ ኣሰር ክንደይ እዩ ዕድሚኡ? ናይ ክንደይ እቲ ዓመት? ኣሰር ክንደይ ዓመት ገይሩ? ኣለዉኻ ድዮም? ናብ ኣርኪኦሎጂስት ዲኻ ደዊልካ? እሞ እዚኣ ግዜ ኣብ ስክሪን ባምፃልና ተሓቶ። እታ ሕቶ ኣብ ስክሪን ከነምፃ? እወ። ሓራይ፣ እታ ግዜ ሕጂ ልክዕ 30 ካሊኢት ክንበካ ኢና። ካብ ግዜ ኸያ ሕጂ። ካብ 30 ካሊኢት ኣብ ስክሪን ክንበካ ኢና። ምስ ተወደት ናትካ ጀሚራ ኣላ 30 ካሊኢት። ሓራይ ዶ? ፊልሞን? ዋልታ ሓርማዝ ዶ? እ? ዋልታ ሓርማዝ? እንታይ ኢልካኒ? ዋልታ ሓርማዝ። ዋልታ ሓርማዝ ኣይኮነን። ዋልታ ሓርማዝ እታ ፊልም ዲኻ ዘኪርካያ? ኣብ ኤር ቲቪ ትፍኖ ነበረት ኣብ መደብ ናትራን። ሬሳት ሓርማዝ መን እዩ ተባሂሉ ይፅዋዕ? ከይዳ በል፣ 5 ሰከንድ ተሪፉካ ኣሎ ካብዛ ሕጂ። 50 ዓመት ዶኹም? 50 ዓመት ኣይኮነን። ኣሰር ህይወት እንተ ደኣ ኢልናስ 27 ሚልዮን ዓመት እዩ ገይሩ እቲ ኣሰር ሓርማዝ። እዚ ዳ ክንፈልጦ እቲ ስም ከዓ ኤሪትሪዩም መልኣከ ገብረ ክርስቶስ ይበሃል። ሰምዓን ኣለኻ ዶ ፊልሞን? እወ፣ እወ። መልኣከ ገብረ ክርስቶስ እዩ ዝተባህለሉ ምኽንያት እቲ ዝረኸቦ ሰብ፣ መልኣከ ገብረ ክርስቶስ ዝበሃል ሰብ ስለ ዝኾነ እዩ። ስለዚ፣ ቅይር ኣቢሎም ኤሪትሪዩም መልኣከ ገብረ ክርስቶስ ኢሎሞ። እሞ ፊልሞን 110 ተዓዊትካ ኣለኻ። ተሳትፎኻ ኣይፈለየና፣ ይቐንየልና። ተሳትፎኻ ኣይፈለየና፣ ይቐንየልና። ዝኸበርኩም ተኸታተልቲ፣ ንሕጂ ዝተዳለወ መደብ መልሲ ኣብ መስመር ኣብዚ ተዛዚሙ ኣሎ። ከምቲ ኣቐዲምና ዝጠቐስናዮ፣ ካብ ሎሚ ጀሚርና መደብ መልሲ ኣብ መስመር 880 ጌርና ኣለና እቲ ሽልማት። ኣብ ቀዳማይ ደረጃ ዝተዓወተ 110፣ ኣብ ካልኣይ ደረጃ 220፣ ኣብ ሳልሳይ ደረጃ ድማ 550። ዝመጽእ ሰሙን ኢና ክንራኸብ። ደሓን ቀንዩ።